ኣብ ዓለምና ኣለዉ እተባሃሉ ጭካናት ተፈጸመሎም ውልቀ ሰባት ዘለዉ እንትኾኑ ኣብ ናይ ሎማዓንቲ ቪድዮ ግና ካብታ ንኽልተ ደቃ ዝቐንጸለት ጨካና ኣደ ተበጊስና ኣዝዩ መሰንበድ ኣብ ዝኾነ ኩነታት ንገዛእ ቤተሰቦም ብጭካነ ዝቐንጸሉ ውልቀ ሰባት ክንዕዘብ ኢና። እዚ መደብ ከም እትፈትውዎ ስለ ዘይጠራጠር ከምቲ ናይ ኩል ግዜ ላይክን ሸርን ብምባል ጀምርዋ እናበልኩ ናብዚ ቻናል ሓደሽቲ ዝኾንኩም ድማ ሰብስክራይብ ብምባል ቤተሰብ ኩኑ ክብል ፈቱ። ናብቲ መደብ ክወስደኩም። እዚ ሰብ ኣሌክስ መርዳይ ዝበሃል። ኣሌክስ ኣብ ካላራኖ ግዝኣት ኣዝዩ ሃብታም ዝበሃል ጠበቓ እዩ። እሞ ደኣ ኣብዚ ሕጂ ናብ ቤት ፍርዲ ክመጽእ ዝኸኣለ ንበዓልቲ ገዝኡን ንወዱን ብምቕታል ተኸሲሱ እንትኾን ብፍላይ እውን ኣብቲ ከባቢ ኣዝዩ ህቡብን ተኸብረ ናይ ሕጊ በዓል ሞያ ብምዃኑ እቲ ነገር ሕልኽላኽ ንክኸውን ገይርዎ እዩ። ካብዚ እንዳዓል ድማ ኣቦን ኣቦ ሓጉኡን ኣብዚ ቦታ ናይ ሕጊ ምሁራት ዝነበሩን ግልጋሎት ይህቡ እኳ ተነበሩ። ኣሌክስ ግን ኣብዚ ሕጂ ብቕትለት ቤተሰቡ ኣብ ቤት ፍርዲ ክርከብ ክኢሉ እዩ። ኣብ ጁላይ 2021 ኣሌክስ መርዳ ናብ 911 ይድውል እሞ ሰበይቱ ማጊ ምስ ወዱ ፓውል ኣብቲ ናይ ከልቢ መንበሪ ገዛ ሞይቶም ከም ዝረኸቦም ናብ ፖሊስ ሪፖርት ብምግባር ናይ ብፅሑለይ ፃውዒት ክገብር ይጅምር። This is Howard Murdoch at 4147 Moselle Road. I need the police to answer immediately. My wife and child just shot badly. እቲ ፖሊስ እውን ናብቲ ቦታ ብምምጻእ ንኣሌክስ መርዳ ካሃድእ ምስ ገበርዎ ሕቶን ተቕርብሉ ሰረቕቲ ብጥይት ከም ዝቐተልዎም ክዛረብ ይጅምር። እዚ ጉዳይ ምስ ተሰምዐ እውን ፖሊስ ብህፁፅ ምርመራ ከፍት እሞ ንሓደ ዓመት ዝኣክል ኣብ ከም ዝገበን ተጠርጠረ ገበነኛ ክሕዞ ይከኣለን። ይኹን እምበር ኣብ ጁላይ 2022 ፖሊስ በፂሐዮ ኣለኹ ብዝበሉ መረዳእታ መሰረት ኣሌክስ መርዳ ኣብ ልዕሊ ሰበይቱን ወዱን ናይ ገንዘብ ስርቂ ብምፍጻሙ ነዚ ገበን ንክሽፍን ክብል ድማ ቀቲልዎም እዩ ክብል ኣብ ትሕቲ ቀይዲ ንክውዕል ይገብርዎ። እቲ መጋባእያ ድማ ኣብ ሰፕተምበር 2023 ተጀመረ እንትኾን ን6 ቀነ ዝኣክል ሞገት ከፊቶም እዮም። ኣብዚ ከይዲ ድማ ናይ ኣሌክስ መርዳ ጠበቓታት ንሱ ጽቡቕ ኣቦን በዓል ገዛ ከም ዝኾነን ኮይኑ ግና ናይ ወልፊ ተጠቃዒ ምዃኑ ከምዚ ዓይነት ጠባይ ክርአ ከም ዝገበሮ ገሊፆም እዮም። ባዕሉ ኣሌክስ እውን እንተኾነ ቅድሚ ዓመታት ንናይ ርእሲ ፍልፀት ይወስዶ ዝነበረ መድሓኒት ወልፊ ከም ዝገበረሉን ብልዑል መጠን እውን ይወስዶ ስለ ዝነበረ ነዚ ወልፉ ክብል ድማ ካብ ዓማዊሉ ከይተረፈ ብዙሕ ገንዘብ ይወስድ ከም ዝነበረን ነቲ ወልፊ ኢሉ ከም ዝኾነ ኣብ ቤት ፍርዲ ኣሚኑ እዩ። ይኹን እምበር ኣብታ ምሸት ተፈጸመት ገበን ኢድ ከም ዘይብሉን ንሰበይቱን ወዱን ኣብዚሑ ስለ ዝፈትዎም ከም ዘይቀተሎም ብምግላጽ ዋላ እኳ ኣሉ ተበለ እቲ ዳይና ግና እዚኣቶም ገበናት ንሱ ከም ዝፈጸሞም ዘርኢ መረዳእታ ድሕሪ ምርኣዩ ንኣሌክስ መርዳ ተረፈ ናይ ህይወት ግዜኡ ኣብ ቤት ማሕዩር ንከሕልፍ በይኑሉ እዩ። እዚ መሰንበዲ ዝኾነ ናይ ገበን ተግባር ተመሳሳሊ ዝኾነን ብቐጻሊ ንሪኦ ገበን ድማ ጃን ጃክሰን ዝወዓሎ ናይ ገበን ተግባር እዩ። ኣብ ጁን 15 2021 ጃክሰን ነታ ናይ ኢዱ ቴሌፎን ኣልዒሉ ናብ 911 ይድውል እሞ እንቃዓ እናተንፈሰ ሰረቕቲ ገዝኡ ኣፍሪሶም ብምእታው ኣብ ልዕሊ ቤተሰቡ ማህሰይቲ ከም ዝፈጸሙን ንሱ እውን ብጥይት ከም እተሃረመ ብምግላጽ ኣብዚ ሕጂ ፖላይስ ናብ ገዝኡ ብህፁፅ መፂኦም ንክረድኡ ሓትት። ነዚ ዝሰምዑ ፖላይስ እውን ብቕልጡፍ ናብቲ ገዛ እንትበጽሑ ጃክሰን ኣብ እግሩ ብጥይት ተሃሪሙ እናተሳቐ ይረኽብዎ። እቶም ካልኦት ናይቲ ቤተሰብ ኣባላት ድማ ብጥይት ተሃሪሞም ህይወቶም ብምሕላፉ ኣብቲ ገዛ ውሽጢ ወዲቖም ይርከቡ። እሞ ደኣ ፖላይስ ናይ ጃክሰን ቃል መሰረት ገይሮም ነቲ ገዛ እንትፍትሽዎ ዋላ ሓንቲ ዓይነት ናይ ቤትሮ ስባር ይኹን ገለ ተገንጸለ ማዕጾ ክረኽቡ ይከኣሉን። ብተወሳኺ እውን ንጎረባብቲ እንትሓቱ ንሱ ዝበሎ ነገር ሓቂ ክኸውን ኣይከኣለን። ብምቕጻል ናብቲ ገዛ ቀረባ ብዘሎ ሲሲቲቪ ቅዳሕ እንተጻርዩ ናብቲ ገዛ ዋላ ሓደ እንትመጽእ ኣይተዓዘቡን። ካብዚ ኩሉ ድራማ እንዳሓር ጃክሰን ኣብ ገዛ ውሽጢ ብዝነበረ ናይ ኣቦኡ ሽጉጥ ናይ ኣቦኡ ጃን ኢሉ እውን ንኣዲኡ ሚልሳን ብምቕጻል ድማ ንሓፍቱ ሳብሪና ተኪሱ ከም ዝቐተሎምን ስዒቡ ድማ ነቲ ገበን ክሓቦ ብምሕሳብ ንገዛእ እግሩ ከም ዝሃሱ የረጋግጹ። ካብዚ እንዳሓር ንሰለስተ ሰባት ብምቕታል ተኸሰ ጃክሰን ናብ ቤት ፍርዲ ምስ ቀረበ እቲ ዓቃቢ ሕጊ ሞኒካ ዘቐረበቶ ናይ ቀታተላ ገበን ናይ ጃክሰን ጭካነ ብዝግባእ ዘርእዩ ነይሩ። ጃክሰን በቲ ዝሓዘ ሽጉጥ ኣዲኡ ደቂሳ እንኮላ 3 ግዜ ብምትኳስ ዝቐንጸላ እንትኾን ኣብ ልዕሊ ኣቦኡን ኣብ ልዕሊ ሓፍቱን እውን ብተመሳሳሊ መልክዑ 3 ግዜ ብምትኳስ ህይወቶም ክሓልፍ ገይርዎ እዩ።
ጃክሰን ነዚ ገበና ኣብ ልዕሊ ካልኦት ሰባት ሰበብ ብምግባር ብናይ ቤተሰቡ ሞት ብዙሕ ገንዘብ ንምእካብ ትልሚ ገይሩ እኳ ተነበረ ሓቂ ምውፃእ ስለ ዘይተርፍ ግና ከይተሳኽዐሉ ተሪፉ እዩ። ናይ ጃክሰን ጠበቓታት እውን ተፈላለየ ምኽንያታት እናቕረቡን ከትርፍዎ ክእሉ ዝበልዎም ሓሳባት እናምፅኡ ኣብ ቤት ፍርዲ ኣብ ልዕሊ ጃክሰን ጌጋ ብይን ከይውሰን ወላ እኳ ተፃዓሩ ንጃክሰን ምድሓን ግና ከቢድ እዩ ነይሩ። ኣብ መጨረሻ እውን ኣብቲ ቤት ፍርዲ ይመርሕዎ ዝነበሩ ዳይና ብዝሃብዎ ብይን መሰረት ጃክሰን ብናይ 3 ሰባት ቅትለት ጥፋኣተኛ ኮይኑ ስለተረኽበ እቲ ተረፈ ሂወቱ ኩሉ ኣብ ቤት ማእሰርቲ ንክሓልፍን $450,000 ድማ ንክኸፍል ወሲኖም ናብ ቤት ማሕየር ንክኣቱ ተገይሩ እዩ። ዋላ እኳ ናይ ጃክሰን ጭካነ ዘሰንብድ እንተኾነ ኮይኑ ግና ካብዚ ዝብእስ ናይ ሰይጣን ተግባር ዝፈጸመ ኣብ ዝቕፅል እንዕዘቦ ናይ ቻድ ዶርማን ዛንታ ንምስማዕ እውን ከቢድ እዩ። ኣብ ጁን 13 2023 ኣብ ኦህያት ተሰምዐ ታሪኽ ኣዝዩ መሰክሕ እዩ ነይሩ። እዚ ወዲ 32 ዓመት መንእሰይ ሓዳር መስሪቱ 3 ቆልዑት ክወልድ እኳ ተኸኣለ ኣብዚኣ እተረግመት መዓልቲ ግና ነዚኣቶም ዓንዲሮም ዘይወድኡ ህፃውንቲ ደቁ ቀንፂልዎም እዩ። ኣብዚኣ መዓልቲ ዶርማን ካብ ኩሉ መዓልቲ ፍልይ ብዝበለ መልክዑ ካብ ስርሑ ናብ ገዝኡ ምስ መፀ ንሰበይቱን 3 ደቁን ናብ መደቀስ ዓራት ንክመፁን ሓቢሮሞ እውን ንእሽተይ ምስኡ ንክድቅሱ ክሓቶም ይጅምር። ናይ ኣቦኦም ፍቕሪ እምበር ካልእ ክሓስቡ ዘይከኣሉ እዚኣቶም ህፃውንቲ ደቁ ናብቲ ዓራት ምስ ኣተዉ እቲ ዝረኸብዎ ዝፈትዎም ኣቦኦም ዘይኮነስ እቲ ሰይጣን ተላበሰ ዶርማን እዩ ነይሩ። ብቕልጡፍ እውን ሽጉጥ ብምሓዝ ምትኳስ ምስ ጀመረ ተሰናበሉ እዚኣቶም ደቁን በዓልቲ ቤቱን ካብኡ ካህድሙ እኳ ተፈተኑ ኮይኑ ግና ጎዮም ዘይፀገቡ እዚኣቶም ህፃውንቲ ቆልዑት ሂወቶም ክስእኑ ገይርዎም እዩ። ዶርማን ካብዚ ጭካነ ተመልኦ ገበኑ ተወሳኺ ፖሊስ ናብ ገዝኡ ብምምፃእ እንትሕዞ እቲ ዝረኣዮ ነገር ንብዙሓት ሰባት ክድነቑ ዝገበረ እንትኾን ክንደይ ናይ ዝኣክል ጭካነ ብተመልኦ ከም ዝወዓሎ ዘርእዩ ነይሩ። ካብ ኦክቶበር 2022 ኣትሒዙ ነዚ ናይ ጭካነ ተግባሩ ንምፍፃም እናተለመ ፀንሐ ዶርማን ኣብ ጁን 16 ናብ ቤት ፍርዲ ንፈለማ ግዜ ዘቐርብ። ኣብዚ ሕጂ እውን እዚ ናይ ፍርዲ ኸይዲ እናቐፀለ ዘሎ እንትኾን ብዙሓት ናይ ሕጊ ምሁራት ዶርማን ንዝፈፀሙ ናይ ገበን ተግባር ናይ ሞት ቅፅዓት ይግብኦ እዩ እናበሉ እዮም። እዚ ብሌክ ጄፈርሰን እዩ ዝበሃል። ብሌክ ንገዛእ ኣድዩ ብምቕታል ናብ ፍርዲ ዝቐረበ ሰብ እዩ። ኣብ ዓለም ካብ ናይ ኣደ ፍቕሪ ዝዓቢ ወላ ሓንቲ የለን ኣብ ዝበሃለሉ ግዜ ብዙሓት ይሰማምዑ እዮም። ብዙሓት ኣብ ዝተፈላለዩ ኣጋጣሚታት ንኣድዮም ዘለዎም ፍቕሪ ንምግላፅ እናፈተኑ ቃላት ኣውፂኦም ምዝራብ እንትጅምሩ ግና ንበዓት ቀዲምዎም እናቋረፁ እኳ እንተተዓዘብና እዚ ወዲ 22 ዓመት መንእሰይ ግና ንገዛእ ኣዲኡ ብተደጋጋሚ ብካራ ብምውጋእ ቀንፂልዋ እዩ። ጓል 48 ዓመት ዲያራ ኣብ ጥቕነ ናይ ልደት በዓል ብምምፅኡ ምኽንያት ኣብ ሆስተን ቴክሳስ ካብ ዝርከብ ገዝኣ ብናይ ልደት ትሪና ማዕረገት ኣብ ገዛ ውሽጢ እያ ነይራ። ብሌክ ንእሽተይ እውን ዝበሃል ናይ ሓንጎል ምዝባዕ ኣጓኒፎ እኳ ተነበረ ንኣዲኡ ዲያራ እውን ካብ ዝተላዕለ ኣብ መስጊ ኩነታት ክትኣቱ ገይርዋ እዩ። እቲ ገበን ኣብ እተፈፀመሉ ዕለት ብሌክ ናብ ሓደ ፓስተር ብምኻድ ሕማቕ ዝበሃል መንፈስ እናመፀ ጨኒቕዎ ከም ዝነበረ ተዛሪቡ እዩ። እሞድ ኣብቲ መዓልቲ እውን ኣብ ዲሰምበር 16 2016 ኣብቲ ምሸት ከባቢ ናይ ሞት ሕልሚ ኣቐዲሙ ተራእያ ዲያራ ናብ ኣዲኣ ብምድዋል ብሌክ ዘርእዮ ዘሎ ሕማቕ ጠባይ ከም ዘተሓሳሰባ ትዛረባ እሞ ልክዕ ነቲ ስልኪ ምስ ዓፀወቶ ኣብ ካሊኢት ግና እቲ ኩነታት ብቕልጡፍ ናብ ሕማቕ ተጓንፎ ተለዊጡ እዩ። ዲያራ ወዳ መጥቃዕቲ ይውርደላ ከም ዘሎ ዓዊላ እኳ ተተዛረበት ፖሊስ ናብቲ ገዛ ምስ በፅሐ ግና ኣብቲ ውሽጢ ገዛ ዝረኸቦ ናይ ዲያራ ሬሳ እዩ ነይሩ። ብሌክ ነዚ ድሕሪ ምፍፃሙ ፖሊስ ክሳብ ዝበፅሕዎ ኣብ ጎረቤት ተሓቢኡ እኳ ተነበረ ተታሒዙ ምርመራ እንትግበረሉ ግና ካብቲ ናይ ሓንጎሉ ምርመራ ወፃእ ካልእ ልዑል ዝኾነ ናይ ሓሽሽ መጠን ኣብ ደሙ ውሽጢ ክርከብ ክኢሉ እዩ። ብናይ ቅትለት ገበን ተኸሰ ብሌክ ጥፋእተኛ ከም ዝኾነ ወላ ተተፈልጠ ካብ ናይ ኣእምሮ ጥዕና ብተወሳኺ ንተወሰነ ግዜ ኣብ ቤት ማእሰርቲ ንክሕልፍ ድሕሪ ምግባሮም ናብ ናይ ኣእምሮ ሕክምና ንክኣቱን ምክትታል ንክግበረሉን ትእዛዝ ተዋሂብዎ እዩ። ኣብ ኖቨምበር 2017 ብናይ ሕክምና በዓል ሙያተኛታት ልዑል ድጋፍ ተገብረሉ ብሌክ ናይ ሓንጎሉ ጥዕና ኣመሓይሹ ናብቲ ናይ ቀደም መንነቱ ክምለስ ክኢሉ እዩ። ብቐረባ ዝፈልጥዎ ሰባት ኣዝዩ ትሑት ምዃኑ እንትገልጽዎ ኣብዚ ሕጂ ድማ ኣብ ናይ ሕክምና ቦታ ጥዕንኡ ሙሉእ ንክምለስ ኣብ ክትትል እዩ ዝርከብ። ኣብ መጠረሻ ንዕዘቦ መሰንበዲ ናይ ገበን ታሪኽ ድማ ካብ ካልኦት ብተፈለየ መልክዑ ኣዝዩ መደነቕን ፍሉይን እንትኾን እቲ ተፈጸመ ድማ ኣደ ኣብ ልዕሊ ወዳ ብምዃኑ እቲ ኩነታት ከቢድ ክኾን ገይርዎ እዩ።
እዚኣ ጓል ሚሼል ብሌርያ ትበሃል። ሚሼል ከም መብዛሕትአን ኣዴታት ውላድ ናይ ምርካብ ጸጋ ብምርካብ 4 ቆልዑት እኳ ተወለደት። ናይ ኣደነት ጠባያ ግና ንጎኒ ብምግዳፍ ነቶም ገዛእ ደቃ ንኽትቀትሎም ኣኽኢልዋ እዩ። ሚሼል ካብቶም ዝወለደቶም 4 ቆልዑት መንጎ ንክልቲኦም ምቕታላዊ ሒድዋ ናይ ክልቲኦም ደቃ ሬሳ ኣብ መስሓሊ ፍርጅ ን3 ዓመት ዝኣክል ሓቢኣ ጽኒሓቶ እያ። ሚሼል ንክንደዚ ዓመት ሓቢኣቶም ክትጸንሕ እኳ ተኸኣለት ኮይኑ ግና ኣብ 2013 ዓ.ም ዘጓነፈ ነገር ንናይ ሚሼል ገበን ኣጋሊጽዎ እዩ። ኣብ 2015 ሚሼል ነቲ ተኻረይሉ ኣፓርታማ ክትከፍል ዓቕሚ ብምስኣና ብናይ ቤት ፍርዲ ነቲ ገዛ ገዲፋ ንክትወፅእ ውሳነ መሓላለፍ። እሞ ኣብዚ ሰዓት ሚሼል ነቲ ገዛ ገዲፋ እንትትወፅእ ነቲ ኩነታት እናተኸታተልዎ ዝነበሩ ናይ ሕጊ ኣካላት ኣብቲ ናይ ሚሼል ገዛ ዝነበረ ፍሩጅ ከፊቶም እንትዕዘቡ ነቶም 2 ደቃ ዝሓዘ ሬሳ ኣብቲ ውሽጢ ረኽቡ። እዚ ድሕሪ ምርካቦም እቶም ናይ ሕጊ ኣካላት ኣብ ልዕሊ ሚሼል ምርመራ ዝኸፈቱ እንትኾኑ ብተደጋጋሚ ኣብ ቤት ፍርዲ ኣብ ዝቐረበትሉ ግዜ ነቲ ገበን ክትነጽጎ እኳ ተፈተነት። ኣብ መጨረሻ ግና ንገዛእ ደቃ ከም ዝቐንጸለትን ነዚ ምኽንያት ዝሃበቶ ድማ ማትዩ ተባሃለ ኣብቲ ልዕሊ ምንኣስሓቦም ማሰይ ተብፂሖምሉ ስለ ዝነበሩ እዩ። ይኹን እምበር ኣብቲ ተባሃለ ቆልዓ ምርመራ እንትገብሩ ምንም ዓይነት ናይ ጾታ ይኹን ናይ ኣካል ማሰይቲ ከም ዘይበጽሖ ተረጋጊጹ እዩ። ሚሼል ንገዛእ ደቃ ብምቕታላ እቲ ተረፈ ህይወታ ኣብ ቤት ማሕዩር ንክተሕልፍ ተበየነላ እንትኾን እታ ዳይና እውን ነዚ ውሳነ ክተነብብ እንኮላ ሚሼል ልክዕ ኢሉ ዝኣምን ኩሉ ነገር ፈጺመ እየ፣ እቲ ውሳነ እውን ይቕበሎ እየ፣ ነዚ ኩሉ ዝገበርኩሉ ምኽንያት ንወደይ ማትዩ ክብል እየ ክትብል ተሰሚዓ እያ። ክቡራት ቤተሰብ እዚ መደብ ተፈቲኹሞ ላይክን ሸርን ብምባል ናብ ኩሉ ንኽባጻሕ ደጋፍኩም ኣይፈለየኒ ክብል ፈቱ።